ሰላም ዝኸበርኩም ተኸታተልቲ፣ እዚ ኣብ ኤርትራን ቀርኒ ኣፍሪቃን ኣብ ሰሙን እዚ ንዝተራእዩ ዓበይቲ ፍጻሜታት ዝድህስስ መደብ እዩ። ኣብ ናይ ሎሚ ትሕዝቶና፣ ሓይሊ ባሕሪ ኤርትራ ኣብ ደሴታት የመን መጥቃዕቲ ኣካይዱ ክብል ንኣዛዚ ገማግም ባሕሪ እታ ሃገር ብምጥቃስ ማዕከናት ዜና የመን ሓቢረን። ሕብረት ኤውሮጳ ንኤርትራን ሱዳንን ዝገለለ ናይ 105 ሚልዮን ዩሮ ሰብኣዊ ሓገዝ ንቐርኒ ኣፍሪቃ ኣበርኪቱ። ኤርትራ ዘይብሉ ናጻ ናይ ንግዲ ከባቢ ኣፍሪቃ ኣብ ግብሪ እንተውዒሉ፣ ድሕሪ ኮሮና ቫይረስ ቁጠባ ንምሕዋይ ክሕግዝ ይኽእል እዩ ተባሂሉ። ኣብ ዞባታት ሰሜናውን ደቡባውን ቀይሕ ባሕሪ ኤርትራ ግራውቶም ብወራር ዕስለ ኣንበጣ ዝተጠቕዑ ስድራ ቤታት ሓገዝ ይጽበዩ። ብተወሳኺ ኣብ ናይ ሎሚ ትሕዝቶና፣ ካርቱም ብሰንኪ ኮሮና ቫይረስ ዝተኣወጀ ሰዓታት እቶ እቶ ንክልተ ሰሙን ተናዊሑ። ሰራዊት ኢትዮጵያ ንጹሃት ዜጋታት ቀቲሉ ንዝብል ጸብጻብ ኣምነስቲ መንግስቲ እታ ሃገር ነጺግዎ። ባይቶ ጸጥታ ኣብ ልዕሊ ደቡብ ሱዳን ኣጽኒዕዎ ዝጸንሐ ማዕቀብ ንተወሳኺ ሓደ ዓመት ኣናዊሑ ዝብሉ ትሕዝቶታት ክንርኢ ኢና። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድመኩም ቢንያም ስምኦን እየ። ሰናይ ምክትታል። ሕብረት ኤውሮጳ ብሰንኪ ለበዳ ኮሮና ቫይረስ ንዘጋጠመ ናይ መነባብሮ ጸገማት ንምፍታሕ ንኣርባዕተ ሃገራት ቀርኒ ኣፍሪቃ ናይ 105.5 ሚልዮን ዩሮ ሰብኣዊ ሓገዝ ኣበርኪቱ። እቲ ሕብረት ንሶማል 48 ሚልዮን ዩሮ፣ ንኢትዮጵያ 42 ሚልዮን ዩሮ፣ ንኬንያ 15 ሚልዮን ዩሮ፣ ንጅቡቲ ድማ ኣስታት ፍርቂ ሚልዮን ዩሮ ዝውዕል ሰብኣዊ ሓገዝ ከም ዘበርከተ ዝሓለፈ ቅንያት እዩ ብወግዒ ኣፍሊጡ። እንተኾነ፣ ኣብ ቀርኒ ኣፍሪቃ ንዝርከባ ኤርትራን ሱዳንን ካብዚ ሰብኣዊ ሓገዝ ዝገለለሉ ምኽንያት ኣይተነጸረን። እቲ ሕብረት ኣቐዲሙ ብመገዲ ውድብ መግብን ሕርሻን ካልእ ሰብኣዊ ፕሮጀክትታትን ኣቢሉ ኣብዚ ዞባ ብሰንኪ ወራር ዕስለ ኣንበጣ ንዝሰዓበ ጉድኣት ዝውዕል 33 ሚልዮን ዩሮ ከም ዝሓገዘ ኣብ ወግዓዊ መርበብ ሓበሬቱ ሰፊሩ ኣሎ። ሕብረት ኤውሮጳ መራሕቲ ኤርትራን ኢትዮጵያን ድሕሪ ዝጀመርዎ ርክብ፣ ካብ ወደባት ኤርትራ ክሳብ ኢትዮጵያ ዝዝርጋሕ ናይ ቅጥራን ጽርግያ ንኽህነጽ ናይ ዓሰርተታት ሚልዮን ዩሮ ምምዋሉ ካብ ሓያሎ ኣባላት ፓርላምኡ ተቓውሞ ገጢምዎ እዩ። ሓያሎ ፖለቲከኛታት ኤውሮጳ መንግስቲ ኤርትራ ምስ ኢትዮጵያ ርክብ ደኣ ይጀምር እምበር፣ ኣብ ገዛእ ዜጋታቱ ዝፍጽሞ ግፍዕታት፣ ምግሃስ ሰብኣዊ መሰላትን ካልእ በደላትን ይቕጽል ብምህላው፣ ልምዓታዊ ሓገዝ ክብርከተሉ የብሉን ዝብል መርገጺ ኣለዎም። ኣህጉር ኣፍሪቃ ናጻ ናይ ንግዲ ከባቢ፣ ማለት ኣፍሪካን ኮንቲነንታል ፍሪ ትሬድ ኤርያ፣ ድሕሪ ለበዳ ኮሮና ቫይረስ ንዝህሉ ቁጠባዊ ሕውየት ክሕግዝ ናብ ትግባረ ክሰጋገር ኣለዎ ክብሉ ክኢላታት ቁጠባ ውድብ መግብን ሕርሻን ተማሕጺኖም። እቲ ኣብ 21 መጋቢት 2018 ኣብ ኪጋሊ ብዝተጋብአ ዋዕላ ዝተበገሰ ናጻ ናይ ንግዲ ከባቢ ኣብ ፈለማ ኣስታት 20 ዝኾና ሃገራት እየን ከቲመናሉ። ክሳብ ሓምለ 2019 ካብ 55 ኣባላት ሕብረት ኣፍሪቃ ዝኾና ሃገራት እተን 54 ክሰማማዓሉ እንከለዋ፣ ኣብዚ ስምምዕ ዘየላ እንኮ ሃገር ኤርትራ ጥራይ እያ። ንኣህጉር ኣፍሪቃ ዝሓቖፈ ናጻ ናይ ንግዲ ከባቢ፣ ሃገራት ኣፍሪቃ ኣብ ሓድሕደን ዝገብርኦ ሓድሕዳዊ ንግዳዊ ምልውዋጥ 90 ሚእታዊት ታሪፍ ቀረጽ ብምስራዝ፣ ኣውፈርቲ፣ ነጋዶን ሓረስቶትን ኣፍሪቃ ብምትብባዕ ቁጠባ ዘዕብይሉ መንገድታት ንምንዳይ ዝዓለመ እዩ። ሃገራት ኣፍሪቃ ንዘለወን ናይ መግቢ ዋሕዲ ካብ ዝፈትሓሉ መንገድታት ሓደ፣ ኣብ ሓድሕደን ናጻ ንግዲ ምስ ዝህሉ ምዃኑ፣ ነቲ ምሕጽንታ ካብ ዘቕረቡ ላዕለዋይ ቁጠባዊ ኣማኻሪ ውድብ መግብን ሕርሻን ኣፍሪቃ ንጆን ሶውን ብምጥቃስ ማዕከን ዜና ቫንጓርድ ሓቢሩ። ብፍላይ ኣብዚ ለበዳ ኮሮና ቫይረስ ንቁጠባን ንግድን ዓለምና ብኣሉታ ጸልዩ ዘሎ እዋን፣ ድሕሪ እዚ ለበዳ ኣብ ዝህሉ ንግዳዊ ስምምዓት እዚ ናጻ ናይ ንግዲ ከባቢ ኣብ ግብሪ ምውዓሉ፣ ሃገራት ኣፍሪቃ ከም ኣእካልን መሰረታዊ መግብታትን ዝኣመሰለ ሃለኽቲ ነገራት ንምርካብ ናብ ካልእ ኣህጉር ካብ ምቁማት ከድሕን ይኽእል እዩ ዝብል ሙግት እዩ ዘሎ። ጃምላዊ እቶት ሃገራት ኣፍሪቃ ብሰንኪ ለበዳ ኮሮና ቫይረስ ብገምጋም 5.1 ሚእታዊት ከንቆልቁል ምዃኑ ባንኪ ዓለም ይእምት። ንክሊ ማያት ዓለምና ኣብ ምዟር ዝነበሩ ሰለስተ ባሕረኛታት ቱርኪ ደሃዮም ዝጠፍኡሉ ናይ መወዳእታ ቦታ ኣብ ገማግም ባሕሪ ኤርትራ ምዃኑ ተሓቢሩ። እቶም ደሃዮም ካብ ዝጠፍእ ልዕሊ 40 መዓልታት ዘቑጸረ ባሕረኛታት ካብ ገማግም ባሕሪ ጅቡቲ ድሕሪ ምብጋሶም ብሰንኪ ሕማቕ ኩነታት ኣየር መኣዝኖም ብምቕያር ናብ ገማግም ባሕሪ ከም ዝተጸግዑ ጋዜጣ ሑርየት ካብ ኢስታንቡል ኣመልኪታ። ብመሰረት ኣብታ ጋዜጣ ዝሰፈረ ዓንቀጽ፣ መንነቶም ዘይተሓበረ ዕጡቓት ናብ መርከብ ኣትዮም ናብ ዘይተፈልጠ ቦታ ወሲዶሞም። ንሳቶም ብሰንኪ ሕማቕ ኩነታት ኣየርን ለበዳ ኮሮና ቫይረስን ናብ ገማግም ባሕሪ ኤርትራ ቅድሚ ምጽግዖም ኣብ ኣስመራ ናብ ዝርከብ ኤምባሲ ቱርኪ ርክብ ኣካይዶም ምንባሮም እታ ጋዜጣ ብተወሳኺ ጠቒሳ። ኣብ ኣስመራ ዝመደበሩ ኣምባሳደር ቱርኪ ኣይኮት ኩምባግራሉ ደሃዮም ንምጥያቕ ዝገበሮ ፈተነ ክሰልጦ ኣይከኣለን። ሚኒስተር ጉዳያት ወጻኢ ቱርኪ ብወገኑ ናብ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ደብዳቤ እኳ እንተለኣኸ መልሲ ኣይረኸበን። እንተኾነ እቶም ሰለስተ ቱርካውያን ባሕረኛታት ኣብ ደሴት ዳህላክ ተታሒዞም ከም ዘለዉ ዘይተጣለለ ሓበሬታ ከም ዝረኸቡ ስድራ ቤታቶም የእንፍቱ። ዝምድና ኤርትራን ቱርክን ብሰንኪ'ቲ ኣብ መንጎ ስዑድ ዓረብን ቀጠርን ዝተፈጥረ ምፍሕፋሕ ተዘሪጉ ምህላው ይፍለጥ። ኤርትራ ጸግዒ ስዑድ ዓረብ ብምሓዝ ምስ ቀጠርን ቱርክን ዝነበራ ዝምድና ኣዛሕቲላ እያ። ኣብዚ ሰሙን እዚ ኣብ ኤርትራን ዞባናን ንዝተራእዩ ፍጻሜታት ምስ ዝድህስስ መደብ ኢኹም ዘለኹም ክቡራት ተኸታተልቲ። ኣብ ኤርትራ በብእዋኑ ኣብ ዝተራእየ ወራር ዕስለ ኣንበጣ ብዝያዳ ዝተሃስየ ዞባታት ኤርትራ ሰሜናውን ደቡባውን ቀይሕ ባሕሪ ምዃኑ ክግለጽ ጸኒሑ እዩ። ኣብዚ ብተደጋጋሚ ዝተራእየ ወራር ዕስለ ኣንበጣ ብዙሕ ግራውትን ልሙዕ ናይ ሕርሻ መሬትን ካብ ምብዳም እኳ ክድሕን እንተኸኣለ፣ ቁጽሮም ብልክዕ ዘይተገልጸ ሓረስቶት ግና ተጸበይቲ ረድኤት ኮይኖም ኣለዉ። ውድብ መግብን ሕርሻን ካብ መንግስቲ ጀርመን ዝረኸቦ ኣስታት 1 ሚልዮን ዩሮ ዝግመት ህጹጽ ሓገዝ ኣብቲ ዞባታት ንዝርከቡ ኣስታት 3500 ስድራ ቤታት እኽሊ፣ ምሩጽ ዘርኢ፣ ቀለብ እንስሳታትን ዝተፈላለየ ናውቲ ማሕረስን ከዳልወሎም ምዃኑ እዩ ተሓቢሩ። ኣብ ርእሲ እዚ ወራር ዕስለ ኣንበጣ ፈጢርዎ ዘሎ ስግኣት ሕርሻ ምስ ለበዳ ኮሮና ቫይረስ ተተሓሒዙ ዝተኣወጀ ኣብ ኣባይቲ ምዕጻው ንሓያሎ ስድራ ቤታት እዚ ዞባ እውን ግዳያት ማሕበራዊ ሕሰም ገይርወን ከም ዘሎ እዩ በብእዋኑ ክጥቀስ ጸኒሑ። ኣብዚ ቀረባ ድማ ተወለድቲ ዞባ ደቡባዊ ቀይሕ ባሕሪ ዝኾኑ ወገናት ብዘቕርብዎ ዘለዉ ጥርዓናት ኣብ ምግፋፍ ዓሳ ዝተመርኮሰ ህይወት ዝነበሮም ዜጋታት ብሰንኪ እዚ ኣዋጅ ንጥሜትን ናይ መነባብሮ ጸገምን ተቓሊዖም ከም ዘለዉ የመልክቱ። መንግስቲ ንሓያሎ ስድራ ቤታት 2 ኪሎ ሓርጭን ኪሎን ፈረቓን ሽኮርን ብመልክዕ ረድኤት እኳ እንተቕረበለን፣ ኣብዚ ኣስታት ክልተ ወርሒ ግና ካብ ናይ መነባብሮ ጸገም ክገላግሎም ከም ዘይከኣለ ተሓለቕቲ ሰብኣዊ መሰላት የቃልዑ። ኣብ ኤርትራ ለበዳ ኮሮና ቫይረስ ንምግታእ ብዝብል ድሕሪ ዝተኣወጀ ምዕጻው ኣዝየን ብዙሓት ስድራ ቤታት ንስእነትን ጥሜትን ተቓሊዐን ይርከባ። ህዝቢ በብዝኽእሎ ንጎረባብቱ ይሕግዝ እኳ እንተሎ፣ ካብ ዓቕሙ ንላዕሊ ኮይንዎ ምህላዉ እዩ ዝረኸብናዮ ሓበሬታ ዝጠቅስ። ሓይሊ ባሕሪ ኤርትራ ኣብ ደሴት ዝቑርን ሓኒሽን ናይ የመን መጥቃዕቲ ካይዱ ክብላ ጋዜጣታት የመን ንኣዛዚ ሓለዋ ገማግም ባሕሪ ሜጀር ጀነራል ኻልድ ኣል ቃማሊ ብምጥቃስ ሓቢረን። እቲ ብረቡዕ 3 ሰነ ከም ዝተኻየደ ዝተሓበረ መጥቃዕቲ ብውሕዱ ብሰለስተ ጀላቡ ከም ዝተፈጸመ እዩ እቲ ምንጪ ዝጠቅስ። ክልተ ካብተን ናይ ኤርትራ ጀላቡ ክማረኻ እንከለዋ ብውሕዱ ሓንቲ ከም ዝሃደመት ተሓቢሩ ኣሎ። ኣብ ለንደን እትሕተም ጋዜጣ ኣልቁዱስ ብወገና ንኣፈኛ ሓይልታት ልፍንቲ ምዕራባዊ ገማግም ባሕሪ ኮሎኔል ዋሕድ ኣል ዱበይሽ ብምጥቃስ ኣብ ዘቕረበቶ ጸብጻብ፣ ጀላቡ ሓይሊ ባሕሪ ኤርትራ ናብ ደሴታት የመን ድሕሪ ምጽግዐን ኣርባዕተ የመናውያን ገፈፍቲ ዓሳ ክጨውያ እየን ፈቲነን። እንተኾነ ክልተ ካብተን ጀላቡ ምስ ሸሞንተ ኣባላት ሓይሊ ባሕሪ ኤርትራ ድሕሪ ምትሓዘን ክልተ ከም ዝሃደማ እቲ ኮሎኔል ኣመልኪቱ። እቶም ብየመን ከም ዝተታሕዙ ዝግለጹ ዘለዉ ሸሞንተ ኤርትራውያን ኣርባዕተ ወተሃደራዊ ልብሲ ዝተኸድኑ ክኾኑ እንከለዉ፣ እቶም ዝተረፉ ኣርባዕተ ድማ ሲቪል ዝተኸድኑ እዮም። ብዛዕባ እዚ ብሓለዋ ገማግም ባሕሪ የመን ይኹን ብኣፈኛ ሓይልታት ልፍንቲ ምዕራባዊ ገማግም ባሕሪ ዝተዋህበ መግለጺታት ኣመልኪቱ ካብ ወገን ኤርትራ ዝተዋህበ ምላሽ የለን። ኤርትራን የመንን ብሰንኪ ዋንነት ደሴታት ዝቑር ሓኒሽ ኣብ 1995 ዘካየዶ ኲናት ኣብ 1998 እዩ ብዳንነት ፍርዲ ንየመን ተዋሂቡ። ድሕሪ እዚ ብይን እውን እንተኾነ ክልቲኤን ሃገራት ብሰንኪ ባህላውያን ገፈፍቲ ዓሳ ክሰሓሓባ እኳ እንተጸንሓ ኣብተን ደሴታት መጥቃዕቲ ከም ዝተኻየደ ላዕለዎት ኣዘዝቲ ሓይሊ ባሕሪ የመን ብወግዒ ክወቕሱ እዚ ናይ ትማሊ ፍጻሜ ንፈለማ እዩ። ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ ደቡብ ሱዳን ኣጽኒዕዎ ዝጸንሐ ማዕቀብ ንተወሳኺ ሓደ ዓመት ከም ዘናውሖ ተገሊጹ። ባይቶ ጸጥታ ብዓርቢ 29 ግንቦት ኣብ ዝገበሮ ኣኼባ ኣብ ልዕሊ ደቡብ ሱዳን ጸኒዑ ዝጸንሐ ናይ ኣጽዋር ማዕቀብ ንተወሳኺ ሓደ ዓመት ከናውሖ እንከሎ፣ ኣብ ልዕሊ ዝተወሰኑ ሰበ ስልጣን መንግስቲ ዝተነብረ ንብረቶም ናይ ምድስካል ማዕቀብ ኣብ ወርሒ ታሕሳስ ዳግማይ ክሳብ ዝረአ ከም ዘለዎ ክጸንሕ ወሲኑ። ኣብቲ ዋዕላ ካብ ዝተረኽባ 15 ኣባል ሃገራት እተን 12 እቲ ማዕቀብ ክናዋሕ ከድምጻ እንከለዋ፣ ቻይና፣ ሩስያን ደቡብ ኣፍሪቃን ድምጸን ካብ ምሃብ ተቖጢበን። ኣምነስቲ ኢንተርናሽናል ዝርከቦም ተጣበቕቲ መሰላት ናብ ደቡብ ሱዳን ዝጓረት ኣጽዋር ገበናት ንምፍጻም ርሒብ ዕድል ከፊቱ ብምጽንሑ ነቲ ውሳኔ ዘለዎም ደገፍ ገሊጾም ኣለዉ። ባይቶ ጸጥታ ሰበ ስልጣን ደቡብ ሱዳን ሓድሽ ናይ መሰጋገሪ መንግስቲ ምቋም ንዝኣተውዎ መብጽዓ ብቕጽበት ከተግብሩ እውን ጸዊዑ ኣሎ። ሰራዊት ኢትዮጵያ ዓሰርተታት ሰላማውያን ዜጋታት ምቕታሉ ኣምነስቲ ኢንተርናሽናል ንዘቕረቦ ጸብጻብ መንግስቲ እታ ሃገር ነጺግዎ። እቲ ኣህጉራዊ ትካል ዝሓለፈ ሰሙን ኣብ ዘቕረቦ ጸብጻብ ካብ ታሕሳስ 2018 ክሳብ ታሕሳስ 2019 ኣብ ዝነበረ 12 ኣዋርሕ ኣብ ዝተፈላለያ ክልላት እታ ሃገር 39 ሰላማውያን ሰባት ከም ዝተቐትሉ ኣቃሊዑ። እቲ ዓመት'ቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተሸላሚ ናይ ሰላም ኖቤል ዝኾነሉ እዋን ምስ ምዃኑ፣ ኮሚቴ ስልማት ኖቤል ህዉኽ ውሳኔ ከም ዝሃበ'ዩ ዝዝረብ ነይሩ። መብዛሕትኡ እቲ ብሰራዊት መንግስቲ ኢትዮጵያ ዝተፈጸመ ቅትለት ኣብ ክልል ኦሮሞ ምዃኑን ምስ ዕጡቓት ግንባር ሓርነት ኦሮሞ ምትእስሳር ኣለዎም ንዝበሎም ሰባት ከም ዝረሸኖምን እቲ ጸብጻብ ይጠቅስ። ሚኒስትሪ ጉዳያት ወጻኢ ኢትዮጵያ ብወገኑ ብዝሃቦ ምላሽ፣ እቲ ጸብጻብ ናይ ሓደ ወገን ጸጥታ ገምጋም ጥራይ ዝሓቖፈን ኣብ ኢትዮጵያ ንዘሎ ፖለቲካውን ጸጥታውን ኩነታት ኣስፊሑ ዘየገናዘበን እዩ ክብል ነጺግዎ። በንጻሩ፣ ተቓወምቲ ወገናት እቲ በቲ ትካል ዝቐረበ ጸብጻብ ኣብ ሒደት ከባቢታት እታ ሃገር ጥራይ ዘተኮረ ምዃኑ ብምምልካት፣ ዝተፈጸመ ቅትለትን ግፍዕታትን ካብዚ ኣዝዩ ከም ዝዛይድ ኣተሓሳሲቦም። ኣብ ኢትዮጵያ ኣብዚ ክልተ ዓመታት ምስ ናይ ብሄር ግጭታት ተተሓሒዙ ኣሽሓት ሰባት ከም ዝተቐትሉ፣ ቁሸታቶም ዝተቓጸሎም ኣማኢት ኣሽሓት ድማ ዓድታቶም ሓዲጎም ከም ዝተሰዱ ጸብጻባት እታ ሃገር ይሕብሩ። ኣብ ርእሲ እዚ ዓሰርታት ኣሽሓት ዜጋታት ምስ ፖለቲካን ናዕብን ብዝተሓሓዝ ከም ዝተኣስሩ ይጥቀስ። ኣብ ቀርኒ ኣፍሪቃ ብኮሮና ቫይረስ ብዝያዳ ካብ ዝተሃስያ ሃገራት ዝኾነት ሱዳን፣ ኣብ ከተማ ካርቱም ዝተኣወጀ ሰዓታት እቶ እቶ ንተወሳኺ ክልተ ሰሙን ተናዊሑ። ካብ 18 ሚያዝያ ኣትሒዙ ደው ኢሉ ዘሎ ካብን ናብን ዞባታት ዝካየድ መገሻታት እውን ንተወሳኺ ክልተ ሰሙን ከም ዘለዎ ክቕጽል እዩ። ኣብ ሱዳን ልዕሊ 5100 መልከፍቲ ኮሮና ቫይረስ ክምዝገብ እንከሎ፣ ምስቲ ቫይረስ ብዝተተሓሓዘ 298 ሰባት ከም ዝሞቱ መግለጺ ሚኒስትሪ ጥዕና የመልክት። ኣብ ኢትዮጵያ ክልል ኣምሓራ ሓደ ኣመሓዳርን ሓላፊ ጸጥታን ናይ ሓደ ከባቢ መንነቶም ብዘይተፈልጡ ዕጡቓት ከም ዝተቐትሉ ምንጭታት ዜና ካብ ኣዲስ ኣበባ ሓቢረን። እቶም ኣብ ሰሜን ወሎ ናይ እትርከብ ራያ ቆቦ ናይ ዝተባህለት ከባቢ ኣመሓዳርን ሓላፊ ጸጥታን ዝኾኑ ክልተ ሰበ ስልጣን ዝሓለፈ ሰሙን ብጉዳይ ስራሕ እናተንቀሳቐሱ እንከለዉ ቁጽሪ ሰሌዳ ዘይብላ ባጃጅ ወይ ላምብሬታ ብዝዓይነታ መኪና ክከታተልዎም ዝጸንሑ ዕጡቓት ከቲሮም ከም ዝቐተልዎም ዘ ሪፖርተር ንኣመሓዳሪ እቲ ዞባ ብምጥቃስ ኣብ ጸብጻብ ኣስፊራ። ኣብ ካልእ ተመሳሳሊ ዜና፣ ኣብ ክልል ኦሮሞ ምዕራብ ወለጋ ብስራሕ ዝንቀሳቐሱ ኣብ ልዕሊ ዝነበሩ ብውሕዱ 10 ዝኾኑ ሰራሕተኛታት መንግስቲ ብዝተኸፍተ ተኹሲ ኣርባዕተ ክሞቱ እንከለዉ፣ ሰለስተ ድማ ከም ዝቖሰሉ እቲ ምንጪ ኣፍሊጡ። ንናጽነት እቲ ክልል ዝቃለስ ብሸኔ ዝፍለጥ ዕጡቕ ሓይሊ ግንባር ሓርነት ኦሮሞ ነቲ መጥቃዕቲ ከም ዝፈጸሞ ካብ ወገን መንግስቲ ይስማዕ እኳ እንተሎ፣ ብናጻ ኣካል ኣይተረጋገጸን። ኢትዮጵያ ፖለቲካዊ ለውጥታት ንምትእትታው ኣብ ዝኸደቶ ናይ ኣስታት ክልተ ዓመታት ጉዕዞ፣ ንኩሉ ክልላት ብርግኣትን ጸጥታን ከመሓድር ዝኽእል ማእከላይ መንግስቲ ከተቕውም ከም ዘይከኣለት እዮም ዝተፈላለዩ ፖለቲከኛታት ክልል ኦሮሞ ዝትንትኑ። ኣብ ሓያሎ ክልላት ኢትዮጵያ ጸጸኒሑ ዝነትግ ዘሎ ናይ ብሄር ግጭታትን ምቕታል ሓለፍቲ መንግስትን ድማ ከም ኣብነት የቕርቡ። ክቡራት ተኸታተልቲ፣ እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ኤርትራን ከባቢኣን ንዝተራእዩ ፍጻሜታት ዝድህስስ መደብና እዩ ነይሩ። ምሳና ምጽናሕኩም ብስም ኩሎም ኣዳለውቲ እዚ መደብ እናመስገንኩ ዝፋነወኩም ቢንያም ስምኦን እየ። ሰላም።